شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋት፣ ክቡራት ኣሓት፣ ሎማዓንቲ እውን እቲ ሒዝናዮ ዘለና መደብ ናይ ኣሓት ምስ ሸኽናና ሸኽ ሳልሕ ክንቅጽሎ ኢና ቢሓውሊላሂ ስብሓነሁ ወተዓላ። ኣብቲ ዝሓለፈ መደብና ብዛዕባ ፍሉይ ናይ ጓል ኣንስተይቲ ረቢ ስብሓነሁ ወተዓላ ድኣዘዛ፣ ከምኡ እውን ነቢ ሰለላሁ ዐለይሂ ወሰለም ድኣዘዝዋ ናታ ደንቢ ፍሉይ ወሲድና ኔርና። ሎማዓንቲ እውን ቢሓውሊላሂ ስብሓነሁ ወተዓላ ብዛዕባ እዚ ነጥቢ እዚ ክንዛረብ ኢና። ከምኡ እውን ንዕኡ ኣጋፋሕ ኣቢልና ወይ ኣሳፋሕ ኣቢልና ድማ ክንዛረበሉ ኢና ቢሓውሊላሂ ስብሓነሁ ወተዓላ። ኣቐዲመ ጋሻና ሸኽ ሳልሕ፣ እንኳዕ ደሓን መጻእካ። ሰላም ዓለይኩም ወረሕመቱላሂ ወበረካቱ። ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም። ባረከላሁ ፊክ ኣኺ መሓመድ። ከምኡ እውን እዚ ፕሮግራምና ወሊላሂ ልሓምድ ወልሚና ንሓትና ኢልኩም ዝጀመርኩሞ ብብዙሓት ኣሕዋት፣ ከምኡ እውን ከምዚ ብሓደ ምሳኻ ዝቐነናዮ ማለት እዩ፣ ኣገዳሲ ዝኾነ ነጥብታት ኢና ንዛረብ ዘለና። ወረቢ ስብሓን ወተዓላ ይወፍቐና። ኣሚን፣ ኣሚን። ሸኽ ሳልሕ፣ ዝሓለፈ መደብ ወሲድና ኔርና ብዛዕባ ደንብታት ናይ ወርሓዊ ኣበባ ናይ ደቂ ኣንስትዮ፣ ናይ ሕርሲ፣ ኣብኡ ድወጸን ደም ገለ ወሲድና ኔርና። ሕጂ እንታይ ክንዛረብ፣ ኣብቲ መጨረሻ ደይጠቐስናዮ ነገር ኔሩና፣ ንሱ ኸኣ እስልምና ንዛ ኣብ ሕርሲ ዘላ ጓል ኣንስተይቲ ደም ደለዋ፣ ከምኡ እውን ነታ ወርሓዊ ኣበባ ድመጻ ጓል ኣንስተይቲ እንታይ ኣረኣእያ ኣለዎ ኣብ ልዕሊኣ? ነዓም። ጠይብ፣ ብስሚላህ ራሕማን ራሒም። ጠብዓን ብቐዳማይ ጠቒስናዮ ኔርና፣ ረብል ዓለሚን ንኹሉ፣ ናይ ወዲ ተባዕታይ ኣቃውማን ናይ ጓል ኣንስተይትን ፍሉይ ገይሩ ኸሊቑና ማለት እዩ። እዛ ጓል ኣንስተይቲ ድማ ንዓኣ ካብቲ ፍሉይ ባህርታት ረብል ዓለሚን ኣቃውማ ገይሩ ዝፈጠራ ድማ እዚ ናይ ጽግያት ጉዳይ ዝምልከት ኣሎ ኢልና ኔርና። ንዑ ድማ ኣሕካም ገይሩሉ ኣብ እስልምና። ዳሕራይ ካብቲ ኒዕማ ናይ እስልምና ንኹሉ ኩነታት ናይ ደቂ ሰባት ከከም ኩነታቶም ገይሩ ኣዚዙና። መሰለን ቆልዓ መዓሰይ እዩ ድእዘዘሉ ደረጃ፣ ነዛ ጓል ኣንስተይቲ እውን መዓሰይ ኢና ኣብ ሒጃብ ነልምዳ፣ ኩሉ ደረጃታት ኣለዎ ማለት እዩ። ሕጂ ቆልዓ ወዲ 7 ዓመት ክኸውን ከሎ ተለማምዶ ሰላት ማለት እዩ። ወዲ 10 ክበጽሕ እንከሎ ድማ ገለ ከጉድል ከሎ ከማን ቁሩብ ቅጽዕ እንዳበልካ ድማ ከም ዝለምድ ትገብሮ ማለት እዩ። ሕጂ እዚ ኩሉ እዚ እንታይ እዩ ዘርእየና ዘሎ? ረብል ዓለሚን ነንኽእሎ ገይሩ ምስቲ ኩነታትና እዩ ኸሊቑና ዘሎ ማለት እዩ። ሓደ ካብኡ ናይ ደቂ ኣንስትዮ ማለት እዩ። ኣብ ግዜ ጽግያት ክትከውን ከላ፣ ሓይድ ክኸውን ከሎ፣ ከምኡ ድማ ኣብ ግዜ ኒፋስ ክትከውን ከላ ፍሉይ ኩነታት ገይሩላ ማለት እዩ። ሕጂ ካብቲ መጨረሻ ብቐዳማይ ዝዘከርናየን፣ ካብ ሰላት ትኽልከል ኢልና። ሹፍ፣ ካብ ሰላት ተኸልኪላ ግን እቲ ድሓለፈኪ ቅደዮ ኣይትበሃልን እያ። እወ፣ ሊኣኑ እዚ ኣብ መዓልቲ ሓሙሽተ ግዜ ድመጽእ እዩ። ኣማ ስያም ግን፣ ረመዳን ግን ኣብ ዓመት ሓንቲ ግዜ እያ ትመጽእ። ኣብዘን ዓመት ሓንቲ ግዜ ድመጸት ድማ 7 መዓልቲ ወይ 10 መዓልቲ ኣፍጢራ ነይራ። ዳሕራይ ፈዒደቱ ሚን ኣያሚን ኡኸር፣ ረመዳን ምስ ተወደአ ድሕሪኡ ድማ ትቐድዮላ ማለት እዩ። ኣብ ውሽጢ ዓመት ሙሉእ ክትቀድዮ ትኽእል። ክትቀድዮ ትኽእል። ሹፍ፣ እዚ ተስሂል ናይ ረቢ ስብሓነሁ ወተዓላ ማለት እዩ። ሓታ ሕጂ ሓንቲ መጺኣ ስኒ ንስትና ዓይሻ ትሓታ፣ እንታይ ኢና ደኣኒ ስያም ንቐዲ ሰላት ዘይንቐዲ ኢላታ። ሹፍ እዚ ዲንና እዚ ኩሉ እንታይ ማለት እዩ? እትባዕ እዩ። ኢላታ ወላሂ ኣብ ግዜ ረሱል ሓይዲ ይመጸና ነይሩ። ኩና ኑእመሩ ብቀዳኢ ስያም ወማ ኩና ኑእመሩ ብቀዳኢ ሰላት። ረሱል ደኣ ኣዘዙና እታ ስያም ቀደይ ኢሎምና፣ እታ ሰላት ግን ኣይበሉና። ኻላስ ኣሕያነን ኣሎ ኣብ ሸርዒ ሕክማ ናቱ ተፈለጥካዮ ኒዕማ ጽቡቕ፣ ተዘይፈሊጥካዮ ግን ንሕና ክንበጽሖ ዘይንኽእል ብዓቕልና ብዙሕ ነገራት ኣሎ ማለት እዩ። ሕጂ ከም ንሕና ኣብ ቤት ትምህርቲ ኣብ ሳይንስ ኣብ ገለ በጺሖም እዚ ናይ ጽግያት ገለ ድዛረብሉ ረበል ዓለሚን ኩሉ እቲ ኣሕካም ናቱ ቀዲሙ ነጊሩና ማለት እዩ። ሕጂ ካብተን ብቐዳማይ እውን ኣጸቢቕና ትንክፍ ኣቢልና ድሓለፍናዮ ማለት እዩ። ስያም ትቐዲ ኢልና ኔርና፣ ሰላት ኣይትሰግድን እያ ኢልና፣ ጠዋፍ ኣይትገብርን ኢልና፣ ከምኡ እውን ኣብ መስጊድ ድማኒ ኮፍ ኣይትብልን እያ ሓኢድ ደላ ማለት እዩ። ከምኡ እውን ጾታዊ ርክብ ምስ ሰብኣያ ድማኒ ኣይትገብርን እያ ማለት እዩ። ረቡና ዓዘ ወጀል ፈዕተዚሉ ኒሳ ኢሉ ማለት እዩ። ኣብ ግዜ ሓይድ ክኸውን ከሎ ምስ በዓል ቤታ ጾታዊ ርክብ ኣይትገብርን ኢኻ። ሹፍ እቲ ጣሃራ ኣብ እስልምና ዘሎ እቲ ንጽህና ዘሎ ኣብ ካሊእ የለን ማለት እዩ። ዳሕራይ ካብቲ ልዕሊ ኩሉ ገለ ገለ ደይ እስላም ድዛረብሉ ጉዳይ ኣሎ። ንስኻትኩም ስኒ ክትዛረቡ እንከለኹም ኩሉ ነገር ኢኹም ትዛረቡ ብሉ። ልክዕ ከምቲ ንሰልማን ኣልፋርሲ ምሽ ኢልዎ፣ እንታይ እዩ እዚ እስልምናኹም ስኒ ኩሉ ነገር ድዩ ምሂሩኩም ኢልዎም። እወ ኢልዎም። ኣነቢ ዓለይሂ ሰላቱ ወሰላም ኩሉ ነገር ዝገደፈ የብሉን። ከመይ ጌርና ጉዳይና ከም ንፍጽም፣ ኣብ ሽንቲ ቤት ኣቲኻ እንታይ ኢኻ ትገብር? ናብ ቅብላ ገጽካ ኣይትኸውንን ኢኻ። ወኣላ ነስተንጂ ኣቀል ሚን ሰላሰት ኣሕጃር፣ ካብ ሰለስተ ዝወሓደ ጌርና ኣይንጸሪና። ልዕሊ ሰለስተ ተዘይኮኑ ካብ ሰለስተ ንላዕሊ ኣይነጉድል ኢና ካብ ሰለስተ ኢልዎም። ነቢ ዓለይሂ ሰላቱ ወሰላም ዝገደፈ የብሉን። ኩሉ ነገራት ኣነቢ ዓለይሂ ሰላቱ ወሰላም ገሊጾምልና እዮም። ናይ ደቂ ኣንስትዮ ዝምልከት ድማ ንዐአን ዝኸውን ድማ ኩሉ ድማ ወሊላሂ ልሓምድ ተገሊጹልና። ዳሕራይ ካብታ ዓባይ ነጥቢ ክትዝከር ደለዋ ማለት እዩ። ኩላ ግዜ ደቂ ኣንስትዮ እሰን እንድሕር ደኣ ሰሊሐን ብዙሕ እዩ ድሰልሕ። ወሊዛሊክ ዓባይ ዘረባ ኣላ ድዛረብዋ ምሽ፣ ቅድሚ ሕጂ ጠቒስናያ ኔርና። ወራእ ኩሉ ረጁሊን ዓዚም እምርኣ ኢሎም። ያዕኒ ሓደ ፍሉይ ሰብ ብሓንጎሉ ድዩ ብትምህርቱ ድዩ ኣብነት ክኸውን ሰብ እንተ ደኣ ርኢኻ ብድሕሪኡ እንታይ ከም ደላ ፍለጥ ኢኻ። ብልጽቲ ኣደ ብልጽቲ ዝኾስኮሰቶ ነገር ኣሎ ማለት እዩ። ሕጂ ነዚ ኢና ድማ ነዚ ፍሉይ ፕሮግራም ጌርኩም ነሕዋትና ተባሂሉ ዝቐርብ ዘሎ ድማ ነዚ እቲ ዕላምኡ ማለት እዩ። ምኽንያቱ እቲ ህብረተሰብ ክሰልሕ እንድሕር ደኣ ኮይኑ፣ ሕጂ ብዙሕ ሰብ እንታይ ድብል ግዜ ከፊኡ ግዜ ተባላሽዩ ይብል ኣሎ ምሽ። ሕጂ ክሰልሕ እንተ ደኣ ኮይኑ ከምቲ ክብረት ዓቢ ንንእሽተይ ዘኽብር ዝነበረ፣ ጎረቤት ምስ ጎረቤት ዝኸብር ነበረ፣ ቤተ ዘመድ ድባጻሕ ዝነበረ መሰረቱ ካበይ እዩ እቲ እንተ ደኣ ኢልካ ካብ ደቂ ኣንስትዮ ማለት እዩ። እዚ ሓወቦኻ እዩ፣ እዚ ወዲ ሓወቦኻ እዩ፣ እዚ ከምዚ እንዳበላ ስለ ዝኹስኩሳ ማለት እዩ። ስለዚ እዚ ጉዳይ እዚ ብዝያዳ ከምዚ ጀሚርኩሞ ዘለኹም እዚ ፕሮግራማት እዚ ዝያዳ ክዓቢን ክሰፍሕን ዘለዎ ጉዳይ ማለት እዩ። ጀሚል ጀሚል። ሕጂ ሸኽና ከምቲ ዝበልኩሞ ወራእ ኩሉ ረጁሊን ዓዚም እምረኣ ኢሎም። ሕጂ እዚ ሰብኣይ እዚ ዓቢ ዝተባሃለ ሰብኣይ ንሕብረተሰብ ናቱ ዝጠቅም ፈላጥ ገለ ገለ ዝበሃል እዚ ሰብ እዚ ሙሉእ እንድሕር ደኣ ኢልናዮ፣ ሕጂ እታ ጓል ኣንስተይቲ እንታይ ኢልናያ? ኣኒሳ ሸቃኢቅ ሪጃል ኢልና። ፍርቂ ናይ ሕብረተሰብ እያ ንሳ። እዛ ፍርቂ ናይ ሕብረተሰብ እዚኣ ሕጂ ሙሉእ ሰብ ከኣ ትህበና ኣላ ማለት እያ ንሳ። ንሳ እንድያ ኣኒሳ ሸቃኢቅ ሪጃል። ያዕኒ ርኢኻ ኣለኻ፣ ንስኻትኩም ስኒ ማዕርነት የብልኩምን ይብሉ። ንሕና እወ ፍትሒ እዩ ዘለና። ኣብ እስልምና ዓድል እዩ ዘሎ ማለት እዩ። ሕጂ ቆልዓ ኣለካ ንእሽተይ ቀዳማይ ክፍሊ ይመሃር ኣሎ። ወድኻ ድማ ሕጂ ንዩኒቨርሲቲ ክኣቱ ድማ ይዳለው ኣሎ። ነዚ ደድልዮን ነዚ ደድልዮን ሓደ ድዩ? ኣይኮነን። ነዚ ሕጂ ዘድልዮ መጽሓፍቲ ፍሉይ ዲክሸነሪታት ድዩ ፍሉይ መጽሓፍቲ ኩሉ ንዕኡ ተዳሊኻ ኣምጺኻ ኣሎ። ነዚ ሕጂ ስጋብ 1000፣ 1500 ዝውዳእ ኣምጺኻ ኣሎ። ነዚ ድማ ቀዳማይ ክፍሊ እዩ ደሎ ናይ 200፣ 300 ንምንታይ ማዕርነት ዘይትገብረሎም ትበሃል? ናይ ክልቲኦም እቲ ናይቲ ዩኒቨርሲቲ ክታብቲ ከተምጻሉ ኣለካ ነቲ ንእሽተይ እውን። ማለት እዩ እንድሕር ደኣ ማዕርነት ኮይኑ ማለት እዩ። እወ ሕጂ ሓንቲ ነይራ ጽቡቕቲ ማዕርነት ማዕርነት እንተ ደኣ ድበሃል ኮይኑ ቀደም እዮም ሓደ ዓቢ ሰብኣይ ጎረቤት እዮም ማለት እዚ ኣብ እስልምና ትብልዎ እኮ ንሱ እንድዩ እተን ደቂ ኣንስትዮ ከምዚ ክኾና ኣለወን፣ ክሕጀባ ኣለወን ትብልዎሲ ሓቅኻትኩም ኢኹም እኮ ኣብ ደቂ ኣንስትዮ ኢሎም ዓብዪ ሰብኣይ እዮም ደዕልሉኒ። ሓደ እዋን ስኒ ንሕና ማዕርነት ማዕርነት ምስ በላ በሉ ማዕርነት እንድሕር ኮይኑ ኢሎም፣ ሓንቲ ላም ኣምጺኦም ሰብኡት፣ ላም ድማ ናተን ሂቦመን ማለት እዩ። ስኻትክን ሓሪድክን ብላዕ፣ ንሕና ድማ ሓሪድና ክንበልዕ ኢና ተባሂሉ ማለት እዩ። ሕጂ እቲኦም ሓሪዶም መቸም ገልጠምጠም እንዳበሉ ገለ ገለ ወዲኦማ። እቲኤን ድማ ብጭርኣ ክሕዝኣ ብላ፣ ብእግራ ክሕዝኣ ብላ፣ ከምኡ ከይበልዓ ተሪፈን ይበሃል ማለት እዩ። ሕጂ እንታይ ማለት እዩ? ጓል ኣንስተይቲ ኣብ እስልምና ዓቢ ዓቢ መሰላት እዩ ዘለዋ፣ ዓቢ ክብረት እዩ ዘለዋ። ያዕኒ ኣነቢ ዓለይሂ ሰላቱ ወሰላም ክብረት ድህብዎ ዝነበሩ ንደቂ ኣንስትዮ ማዕረ ክንዲ ምንታይ እዩ? ሹፍ፣ ጓል ኣንስተይቲ ኣብ ቅድሚ እስልምና ረሱል ከይመጹ ከለዉ ዝነበሮን ረሱል ምስ መጹን ክብረታ ፍሉይ ኮይኑ። ፋጥማ ጓል ረሱል ዓለይሂ ሰላቱ ወሰላም ክትመጽእ ክርእይዋ እንከለዉ፣ ኣነቢ ዓለይሂ ሰላቱ ወሰላም ሹፍ፣ ነቢ እዮም፣ ረሱል እዮም፣ ብድድ ይብሉ ነይሮም። ብድድ ኢሎም ተቐበሉ፣ ኣብ ጥቖም ኮፍ የብልዋ ነይሮም። መሊሶም ድማ ክትወጽእ እንድሕር ኮይና ድማ ከይዶም የፋንውዋ ነይሮም። ኣነቢ ዓለይሂ ሰላቱ ወሰላም ኣብ መስጊድ ኢዕቲካፍ ገይሮም ከለዉ ሰበይቶም መጺኣ ኣዕሊላቶም። ሕጂ ሒዞማ ስጋብ ኣብቲ ኣፍ ደገ መስጊድ የፋንውዋ ነይሮም። ሕጂ ሓታ ሰብኡት ድሓልፉ ነይሮምሲ ፈግፈግ ኢሎም፣ ያኒ ሰንቢዶምሲ ክምለሱ፣ ንዕመይ ንዕመይ ኢሎም፣ እዚኣ ሰበይተይ እያ ኢሎሞም፣ ካሊእ ከይመስለኩም። ያኒ ማዕረ ክንዲ ምንታይ ክብረት ይህቡ ነይሮም ንነቢ ዓለይሂ ሰላቱ ወሰላም። ክብረት፣ መን እዩ ክብረት ንጓል ኣንስተይቲ ዝሃባ እንተ ኢልካ፣ ከምቲ ኣብ እስልምና ዘሎ የለን። ወሊዛሊክ ነቢ ዓለይሂ ሰላቱ ወሰላም ስትና ኸዲጃ ኩላ ግዜ ድዝክርወን ዝነበሩ እዮም። ኣንስቲ ይቃናንኣ እየን። ስትና ዓኢሻ ንስትና ኸዲጃ ኣየርከበትላን፣ ኣይትፈልጣን እያ። ላኪን እንታይ ነይራ? ይቐንእ ነይረ ኢላ ካብ ኸዲጃ። ኩላተን ኣንስቶም እየን። እቲኣ ሞይታ፣ ረቢ ረሓመላ፣ ያዕኒ ረዲየላሁ ዓንሃ ወኣርዳሃ፣ ይዝክርዋ ነይሮም። ሓታ ነቢ ዓለይሂ ሰላቱ ወሰላም እንተ ደኣ ትሕረድ ሓሪዶም ስኒ፣ ምስ ሓረዱ ክውዝዑ እንከለዉ፣ እንዳ እገለ እንዳ እገለ ኣብጽሑ ክብሉ ከለዉ፣ እዚኣ ድማ ንመሓዛኣ ንኸዲጃ ሰበይተይ ዝነበረት ድማ ኣብጽሑላ ይብሉ ነይሮም። ክብረት ናይ ደቂ ኣንስትዮ ኣብ እስልምና ደሎ ፍሉይ እዩ። ወሊዛሊክ እታ ድበልካያ ወራእ ኩሉ ረጁሊን እምረኣ፣ ወራእ ኩሉ ረጁሊን ዓዚም እምረኣ፣ ኩሉ ዓብይ ሰብ እንድሕር ኣሎ ኮይኑ ስኒ ብድሕሪኡ ሓደ ነገር ኣሎ ንዑ ደብጽሖ ትብል ኢማም ኣሕመድ ኢብን ሓንበል። ኢማም ኣሕመድ ኢብን ሓንበል ኢሎምኻ ኣዲኦም፣ ሹፍ ሕጂ ኢማም ኣሕመድ ኢብን ሓንበል ተተባሂሉ ረሒመሁላህ ኢልካ ኣብ ሙሉእ ዓለም ድዝከር ሰብ እዩ። ቆልዓ እንከሎ ስኒ ዕማመት ኣብ ርእሱ ጌራ፣ ጌና ጉብዝ ክብል ከሎ ንእሽተይ እዩ ደሎ ጌና፣ ጌራ ናብቶም መሻይኽ ትወስዶ ኔራ ማለት እዩ። ሕጂ ኪድ ምስኣቶም ትብሎ። ያዕኒ ዝወደይ ስኒ ከምቶም ዓበይቲ መሻይኽ ከምኣቶም ክኾነለይ ትብል ኔራ። ወፍዕለን ድማ ካብቶም ዓበይቲ መሻይኽ ድማ ወጹ እዩ። ኣኢመት ልእስላም። ኣኢመት ልእስላም። ሰይድ ዓብድልቃድር ኣልጀላኒ፣ ረጁል ሳልሕ፣ ኩሉ ሰብ ደሽህደሎም። ክታብ ኣለዎም፣ ብልሙናሰባ ዓብድልቃድር ኣልጀላኒ ይብሉ። እዚ ኩሉ ሰብ እዚ ሕጂ ዝገብሮ ዘሎ፣ ይሂ ከምዚ ኢሎም ኣብ ቀብሮም ዝገብርዎ ገለመለ፣ እዚ ኩሉ እዚ ዲኣዘዝዎ እዩ ማለት እዩ። ካብኡ በሪኦም ንሶም። ካብኡ በሪኦም። ላኪን ኢሎምኻ ኣደ ነይራቶም ሳሊሓ ዝኾነት። ንሳኣ ድማ ኣብዚ ደረጃ እዚ ኣብቲ ጽቡቕ ደብጽሓቶም ማለት እዩ። ወሊዛሊክ እንታይ ኢና ክንብል ማለት እዩ፣ ኩላ ግዜ ስኒ ሓደ ዓብይ ሰብ እንተ ደኣ ርኢኻ፣ ፍለጥ ኢኻ ብድሕሪኡ ዓብይ ሰብ፣ ዓባይ ሰብ ኣላቶ። እዚ መን ኢና፣ መንና ንሕና ኢና ንዛረበሉ ዘለና። ኣብ እስልምና ብዓብይ ደረጃ ብዓብይ ቆላሕታ ስለ ንህባ ማለት እዩ። ኣደ ፍልይ ደረጃ እዩ ደለዋ። ደቂ እዚ ፕሮግራምና ንኣሓትና ኢሉ ቀሪቡ ደሎ እኮኒ መን ማለት እዩ? ሓፍትኻኣ ማለት እዩ፣ ኣዴኻኣ ማለት እዩ፣ ሓትነኻኣ ማለት እዩ፣ ኣሞኻ ማለት እዩ። ንዑ እኮ ኢኻ ተኽብር ደለኻ ማለት እዩ። ነዚ እዩ እቲ ክብረት ንዛረበሉ ዘለና ማለት እዩ። ንዓም። ያኒ ሕጂ እቲ እስልምና ሲ ቦታ ናይ ጓል ኣንስተይቲ ክሳብ ክንዲ ምንታይ ሓፊዙ ከም ዘሎ ዘረዳእካ ሲ፣ ጓል ኣንስተይቲ ከም ኣደ ይፈልጣ፣ ናታ ክብረት ይህባ። ከም ሓፍቲ ይፈልጣ፣ ናታ ክብረት ይህባ። ከም ሰበይቱ ናታ ክብረት ይህባ። ከም ጓሉ ናታ ክብረት ይህባ። ሕጂ ከምዚ ክትጠቕስዎ ዝጸናሕኩም ሸኽ ሳልሕ፣ እቲ ባህ ደብለካ ነገር ሲ ነቢ ዓለይሂ ሰላቱ ወሰላም ነዲኦም እንድሕር ደኣ ኢልና ክሳብ ንረቢ ስብሓነሁ ወተዓላ ፍቓድ ሓቲተ ምእንቲ ዚያራ ክገብር ነቲ ቀብሪ ናታ ኢሎምና ነቢ ዓለይሂ ሰላቱ ወሰላም። ዜሮማስ ሓታ በኽዮም ከማን ረሱል ዓለይሂ ሰላቱ ወሰላም ሪኢኻ። እቲ ክብረት ናይ ኣደ ከመይ ተታሒዙ። ሰበይቲ እንድሕር ደኣ ኮይኑ ከምዚ ዝጠቐስኩሞ፣ ክሳብ የፋንውዋ፣ ሒዞማ ወጹ፣ ሒዞማ ኣትዉ፣ ከመይ ዓይነት በል ምስኣ እንታይ ይገብሩ ነይሮም? መታን ተላጡፍ ክገብሩ ምቅድዳም ምስኣ ይገብሩ ነይሮም። ጓሎም ከመይ ገይሮም ይቕበልዋ ነይሮም? እዚ ኩሉ እዚ ተዛርብኩሞ ሲ ብጣዕሚ ዓቢ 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 እንታይ ሽሙ ዘለዎ ቦታ ከም ዝሓዘት እዛ ጓል ኣንስተይቲ ኣብ እስልምና ዘረድእ ጉዳይ እዩ። ያዕኒ እስልምና ከምዚ ክዝረብ እንከሎ ማለት እዮም እቶም ዕሙቕ ኢሎም ዘይፈልጥዎ፣ እስልምና ከምዚ ናይ ደቂ ኣንስትዮ ክብረት ወይ ድማ መሰል ዝገሃሰ ኮይኑ ይስምዖ። ላላ ኣይኮነን። ኣብ እስልምና ፍሉይ ክብረት ዘለዋ ማለት እዩ። ወሊዛሊክ ኣብ ቁርኣን ልከሪም ምኪን ኣሕዋትና ዘኪሮም ምኾኑ ሱረት ኒሳእ ዝበሃል ኣለና። ኣኒሳእ ደቂ ኣንስትዮ ማለት እዩ። ብሽመን ምዕራፍ ናተን። ኣይዋ ምዕራፍ ናተን ኣለወን። እዚ ሕጂ እንታይ እዩ ለው እንተ ደኣ ክብረት ደይወሃባ ነይሩ ተትኸውን ኣይምተዘከረትን ነይሩ። ላኪን ዓብዪ ክብረት እዩ ዘለዋ። እሙ ዓጥያ ረዲየላሁ ዓንሃ ወኣርዳሃ ንረሱል ዓለይሂ ሰላቱ ወሰላም ብዙሕ ሓጋዚቶም ነይራ ማለት እዩ። ሓታ ኣብ ውግእ ክኸዱ ከለዉ ገለገለ ይሕግዝኦም ነይረን ማለት እዩ። ኣነቢ ዓለይሂ ሰላቱ ወሰላም ሓንቲ መርኣት ሰውዳ ይብልዋ ነይሮም። ሓንቲ ዓባይ ሰበይቲ እያ ኣብታ ጥቓ መስጊድ ትቕመጥ ነይራ። ንግሆ ንግሆ ትመጽእ ነቲ መስጊድ ተጽርዮ ተብሎ ነይራ። ሕጂ ነቢ ዓለይሂ ሰላቱ ወሰላም ርኢኻ ማዕረ ክንዲ ምንታይ ከም ድግደሱ ቀንዮምሲ እዛ ሰበይቲ ዘይረኣይዋ ኣበይ ደኣ ከይዳ እዛ ሰበይቲ ኣይረኣኽዋን ሎሚ ስኒ ይብሉ ኣለዉ። ወላ ያ ረሱሉላህ ሓሚማ ስኒ ሞይታ ሃንደበት ሕጂ ቀቢርናያ። መዓስ ቀቢርኩማ ምሸት እንታይ ደኣ እሞ ደይነገርኩምኒ በሉ ኢሎሞም። እዚኣ ሰራሕተኛ ኣይተባህለትን። ኣይዋ ርኢኻ ኣለኻ እዚኣ ሕጂ ብምንታይ እያ ንረሱል ዓለይሂ ሰላቱ ወሰላም ላኪን ሓንቲ ክብረት ዘለዋ ምዃና ማለት እዩ። ነቢ ሙሓመድ ሰለላሁ ዓለይሂ ወሰለም ምስዚ ኩሉ መሻቅል ምስዚ ኩሉ ዋሒ እንዳወረዶም ከሎ ብዙሕ ነገራት ጸላእቲ በዚ እንዳጸገምዎም ከሎ ብዙሕ ነገራት ኣለዎም። ኣበይ ኢኹም ቀቢርኩማ ኣብዚኣ ንዕመይ ውሰዱኒ ኢሎም ኣብታ ቀብራ እዚኣ ምስ በሎም ኣብኣ ከይዶም ሰጊዶምላ ነቢ ዓለይሂ ሰላቱ ወሰላም። ሕጂ እዚ ኩሉ እዚ እንታይ ዘረዳእካ ዘሎ ክብረት። ወሊዛሊክ ኣብ ቅድሚ እስልምና ንደቂ ኣንስትዮ የናእስወን ሓታ ኣብ ሚራስ ምሽ ዶ ክትወርስ ይውረሳ ነይረን ከማን። ወሊዛሊክ ረቡና ዓዘ ወጀል ወኢዘ ልመውኡደቱ ሱኢለት ኢሉ ብኣይ ዘንቢን ቁቲለት፣ ብምንታይ ገበን ኢኹም ቀቲልኩማ ተባሂሎም የውመል ቅያማ ናይ ጓል ኣንስተይቲ መሰላ ዝገፈፉላስ ክሕተቱ እዮም። ሃዛ ሼኽ ፍሉይ ነገር ኣለዋ። ሕጂ እንታ ጓል ኣንስተይቲ ተዘለመቶ ሲ ፍሉይ ናቱ ሕሳብ ዝግበረሎም ሰባት ኣለዉ ኣብ የውመል ቅያማ ማለት እዮም እዚኣቶም። ዳሕራይ ከን ነቢ ዓለይሂ ሰላቱ ወሰላም መን ዓላ ጃርየቴን ኢሎም ኩና ለሁ ሒጃበን ሚነ ናር። ክልተ ደቂ ኣንስትዮ ቅድም ሰለስተ ኢሎም ደቂ ኣንስትዮ ደዕበየን ጽቡቅ ገይሩ ኣብ ኮስኪሱ ዘዕበየን ስኒ ካብ ሓዊ ጀሃነም መከላኸሊ ገይሩ እዩ። እንታይ ማለት እዩ? ዝተንከባኸበን። ምክንያቱ ብግዜ ናይቲ ናይ ዓረብ ኣብቲ ናይ ጃህልያ ዝነበሩ የናእስወን ነይሮም። ሰለስተ እንተ ደኣ ደቂ ኣንስትዮ ጽቡቅ ጌርካ ዓቕሚ ኣዳም ኣብጺሕካ እንተ ደኣ ኮስኪስካየን ዋልታ ናይ ጀሃነም መከላኸሊ ኮይንናኻ። ያ ረሱሉላህ ክልተ ኸ ኢሎሞ፣ ወላ ክልተ። ያ ረሱሉላህ ሓንቲ ኸ፣ ወላ ሓንቲ ኢሎሞ። ሕጂ እዚ እንታይ ማለት እዩ? ንመን እዩ እዚ ኩሉ እዚ ሕጂ እዚ ሓዲስ እዚ መጺኡ ዘሎ? ንጓል ኣንስተይቲ ማለት እዩ። ጓል ኣንስተይቲ ስኒ ፍሉይ ክብረት ኣብ እስልምና ተዋሂብዋ ማለት እዩ። ነዚ እዩ ድማ ነዚ ፕሮግራማት ከምዚ ኣቐድም ኣቢልካ ተዛረብካዮ ንዝክሮ ዘለና። ምኽንያቱ ንሳ እንተ ደኣ ሰሊሓ፣ ንሳ እንተ ደኣ መንገዲ ሒዛ፣ ኣደ ከም ኣደ ኮይና እንተ ደኣ ነቲ ህብረተሰብ ንውላዳ ክትሕሉ እንተ ደኣ ክኢላ፣ ብዙሓት ከፍርዩ ዝኽእሉ ንነፍሶም፣ ንቤተሰቦም፣ ነቲ ህብረተሰቦም ክጠቕሙ ዝኽእሉ ክመጹና ይኽእሉ ማለት እዮም። ዑመር ብን ኸጣብ ረዲየላሁ ዐንሁ ወኣርዳ ኣሚር ኣልሙእሚኒን ክሳብ ክንዲ ምንታይ እቲ እስልምና ክብረት ከም ዝሃባ ነዛ ጓል ኣንስተይቲ እዚኣ፣ ከምኡ እውን እምነት ከም ዝሃባ። ሹቕ ምስ ኣተዉ ሰይድና ዑመር ሲ እንታይ ገይሮም፣ ክቕሽሹ ሪኦሞም እቶም ሹቕ። ገሊኦም ብዛዕባ ምሽያጥን ምልዋጥን ዘይፈልጡ ሰባት መጺኦም። ከምዚታት ምስ ረኣዩ ንዓኣቶም ተኸታታሊት ምን ኣምጺኦምሎም? ሽፋእ ብንቲ ዓብድላህ ትበሃል። ኣይዋ። እዚኣ ትከታተል። መጺኦም ንኹሎም ኣኪቦም፣ እዞም ኩሎም ሰብኡት፣ ማሻኣላህ፣ ሰብኡት ክንዲ እንታይ ድኾኑ እሞ ኸኣ ቱጃር እዮም ማለት፣ እዚኦም ነጋዶ እንድሕር ደኣ ኮይኖም ዓበይቲ ሰባት እዮም ክኾኑ። ንዚኣቶም እንታይ ኢሎሞም? እዚኣ ዝቐደየቶ፣ እዚኣ ዝሓከመቶ ሕክሚ ናታ እዩ፣ ኣነ ይመልሶን እየ። ስለዚ ናብ ሱቕና ደኣቱ ንሳ ሪኣቶ ጌጋ ኣሎ እንድሕር ደኣ ተባሂሉ፣ ንሳ እንድሕር ደኣ ወሲና፣ ውሳነ ናታ ይቕበሉ። ሕጂ ክሳብ ክንዲ ምንታይ እምነት ሂብዋ እዛ ጓል ኣንስተይቲ ማለት እዩ። ክብረት ናይ ደቂ ኣንስትዮ ኣብ እስልምና ተዋሂብዋ ደሎ ጸብጺብካ ኣይውዳእን እዩ ማለት እዩ። ወሊዛሊክ ሓታ ኣብ ቁርኣን ልከሪም ስትና መርየም ተዘኪራ። ጓል ኣንስተይቲ እያ። ሰብኡት ዝተዘከሩ ካብ ሰሓባ ወይ ገለመለታት የለን ብዙሕ ማለት እዩ። ላኪን እዚኣ ሕጂ መርየም ክዝከር ከላ ኣዲኣ ብንተ ዘውጀት ዕምራን ወዚኣቶም እዚ ኩሉ እዚ ቆላሕታ ስኒ ማዕረ ክንዲ ምንታይ እዩ ዝግበረሉ ዘሎ ኣብ እስልምና ማለት እዩ። ነዚ ሕጂ እተን ደቂ ኣንስትዮ እንታይ ክኾና ኣለወን? እቲ ሓላፍነት ናታተን ዓብዪ ምዃኑ ማለት እዩ። እቲ ስኡልካ ብልጭልጭ ዝብል ዝበሃል ዘሎ ክብረት ኣይተዋሃባን ከምዚኣ ዝበሃል ዘሎ ከምኡ ከም ደይኮነ ኣብ እስልምና እንተ ደኣ መጽሓፍታት ገናጺልካ ኣብ ተፍሲር ድዩ ኣብ ናይ ፍቅሂ ድዩ ኣብ ኩሉ እዚ ኩሉ እዚ ሕጂ ንዛረቦ ዘለና ንመን ድምልከት እዩ? ኣብቲ ህብረተሰብ ንዐአን ዓቢ ክብረት ከም ዘሎ እዩ ዘረድኣና ማለት እዩ። ስለዚ ክብረት ብጣዕሚ ይሂብዋ ዘሎ እስልምና ማለት እዩ። ነዓም፣ ክብረት ይህብዋ ዘሎ፣ እቲ ክብረታ ድማ ኣብ እስልምና ምዃኑ ድማ ክትፈልጦ ኣለዋ ማለት እዩ። ሊዛሊክ ኩለን ሰሓብያት ዘውጃት ነቢይ ሰለላሁ ዐለይሂ ወሰለም ናታተን ታሪኽ ናታተን ኩነታት ዝነበርኦ ድማ ምቕራእ ኣገዳሲ እዩ ማለት እዩ። ነዓም። ካብኡ ኢኻ ብጣዕሚ እቲ ትምህርቲ ትረክብ። ከምኡ እውን እቲ ክብረት ድማ እቲ ፍናን ክስምዓ ዘለዎ በተን ድሓለፋ ናታ ምሳሌ ክኾና ዝግባኣ ኣብነት ክኾና ዝግባኣ ደኣ እምበረይ እቲ ኣብነት ናታ እንድሕር ደኣ ካብ ቴሌቪዥን ካብ ሙሰልሰል ካብ ገለ እንድሕር ደኣ ትወስዶ ኮይና እዚ ብጣዕሚ ኣብ ጌጋ እያ ደላ ማለት እዩ። እዛ ሓፍትና እዚኣ። ኩላ ግዜ ሰሓብያት ንምሳሌ ኣስማእ ቢንት ኣቡበከር ስዲቅ ዛቱ ንጣቀይን ተባሂላ። ንምንታይ ዛቱ ንጣቀይን ተባሂላ? ሽዑ ነቢ ዓለይሂ ሰላቱ ወሰላም ምስ ኣቦኣ ምስ ሰይድና ኣቡበከር ክቐትልዎም ኢሎም ንረሱል ምስ ወፁ ነቢ ዓለይሂ ሰላቱ ወሰላም ስኢና ነቲ መግቢ ሒዞሞ ዝኸዱ ክትኣስረሎም ደልያ። ሕጂ ሃሰውሰው ተበለት መእሰሪ ስኢና። ኩላ ግዜ ደቂ ኣንስትዮ ዕጠቓ ነይረን። ካብቲ ዕጣቕ ናታ ፈቲሓ ኣብ ክልተ መቒላ፣ እታ ሓንቲ ዕጣቕ ገይራ፣ ነታ ሓንቲ ድማ ኣሲራ ድማ ቅናታ ሂባቶ ማለት እዩ። ዛቲ ንጣቐይን ተባሂላ ማለት እዩ። እዚ ኩሉ እዚ ሕጂ ክትሪኦ እንከለኻ ክንደየን ጻዕሪ ዘካይዳ ነይረን ነቲ እስልምና ንምስፍሕፋሕ ማለት እዩ። ንሳተን ድማ ከም ዝበልካዮ እቲ ቁድዋ፣ እቲ ኣብነት ክወስድኦ ዘለዎ ካብ ሰሓባ እዩ ክኸውን ዘለዎ። ዘውጃት ነቢ ሰለላሁ ዐለይሂ ወሰለም ከመይ ነይረን፣ ታቢዒን ከመይ ነይረን፣ ንምሳሌ ዓብዱልቃድር ጀላኒ እንተ ደኣ ተባሂሉ ኣዲኡ መን ትበሃል ነይራ፣ ከመይ ነይራ፣ ኢማም ኣሕመድ ኢብን ሓንበል ከመይ ገይራ ኣዲኡ ኣዕብያቶ፣ ቁርኣን፣ ኢማም ኣልቡኻሪ፣ እዞም ሓፈዛ፣ እዞም ዓበይቲ ኣኢማ ወፂኦም ዘለዉ፣ ፅባሕ ንግሆ ኣብ ቅድሚ ረቢ ዘኹርዑኻ፣ ታጅ ደልብሱኻ፣ ዘውዲ ማለት እኮ እዩ ታጅ ዝለብስ ቆልዓ እንተ ደኣ ሓፊዙ ቁርኣን ማለት እዩ። ኣብዚ ደረጃ እዚ ክትበጽሕ ትኽእል ብምንታይ ማለት እዩ? ኣብነት ናታ ሰሓብያት፣ ኣብነት ናታ ኣብቲ እስልምና ተጠቒሱ ዘሎ ክትርኢ እንከላ ማለት እዩ። ነዓም። ኣልሓምዱሊላህ። ባረከላሁ ፊክ ሸኽ ሳልሕ። ብጣዕሚ ኣገዳሲ ቅንያት ኢና ቀኒናዮ ብሓውሊላህ ስብሓነሁ ወተዓላ። ጀዛከላሁ ኸይር። ክቡራት ኣሕዋት፣ ክቡራት ኣሓት፣ ናይ ሎማዓንቲ መደብና ኣብዚ ወዲእና ኣለና። ብኢዝኒላህ ስብሓነሁ ወተዓላ ኣብቲ ዝመጽእ ምስ ካልእ ጋሻ እውን ክንራኸብ ተስፋ ንገብር። ክሳብ ሽዑኡ፣ ሰላሙ ዓለይኩም ወረሕመቱላሂ ወበረካቱ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.